ቅድሚ 10 ዓመታት እዩ። ዘይከም ሎሚ ዓድና ተረጋጊዓ ኣብ ዝሓሸ እዋናዊ ኩነታት ኮይና ኩሉ ሰብ ናብ ለውጢ ኣብ ዝጓየሉ ሰዓት እዩ ነይሩ። ሓደ ሰብ ምስ ሓደ ከምኡ ዝኣመሰለ ሰብ ተሓላልዩን ተኸባቢሩን ኣብ ዝነብረሉ እዋን እዩ ነይሩ። ኣነ ናይ ህይወተይ መቐይሮ ነጥቢ ዝኾነ ነገር ዘጋጠመኒ፣ ከተማታት ዝነበረ መሬትን ብቴክኖሎጂ ብዝጠልቦ ዘመን ብዘምጽኦ ዲዛይናትን እናተኸተሉ ዘለዎም ቦታ እንተስፍሑ፣ ነታ ዓዲ ጽቡቕ ምስሊ እንትፈጥሩ፣ ካብኡ ብኣንጻሩ ድማ ኣብ ገጠር ከባቢ ዝነብሩ ማሕበረሰባት ኣብ ክንዲ ዝነበረ ባህላዊ ነገር ናብ ዘመናዊ ነገር ምቕያር፣ ኣብ ርእሲ ዝነበሮም ጸቢብነት፣ ጸቢብነት እናወሰኹ፣ ዝተመቻቸወ ህይወት ከይነብሩ ባዕሎም ይተኣጓጎሉ። ካብ ኩሉ ዝገደደ ነገር ከኣ፣ ሓደ ገባር ብናቱ ኣረኣእያ ጽቡቕ እዩ ኢሉ እንተ ደኣ ወሲኑ፣ ሓሳቡ ክቕይር ኣይኽእልን። ምናልባት እቲ ዝወሰኖ ውሳነ ሕማቕ ኮይኑ ክተርድኦ እንተ ደኣ ፈቲንካ፣ እንተ ንሱ ግና በታ ንሱ ዝሓሰባ ጥራሕ ብምኻድ ነቲ ጸገም ጸገም ይውስኸሉ። ኣነ ስመይ ሰላማዊት እየ ዝበሃል። ናይ ቀደም ኣቦታት ዝምስልዎ ሓደ ምሰላ ኣሎ። ጥዋፍ የብርህ፣ ስም ይመርሕ እናበሉ ይምስሉ። እዚ ምሰላ እዚ ግና ኣባይ በጺሑ ክሰርሕ ኣይከኣለን። ስመይ ሰላማዊት እናሃለወ ኣነ ግን ሰላም ምርካብ ሓሪሙኒ ኣብ መጻብብ ኣትየ ኣለኹ። ኣነ ዝተወለድኩ ገንደፍታ ኣብ ዝተባህለ ኣብ ትግራይ ከባቢ ዝርከብ ሓደ ገጠራዊ ቦታ እዩ። ክውለድ ከለኹ ዓድና ገና ኣብ ሙሉእ ሰላም ከይኣተወት እዩ ነይሩ። ልክዕ ከም ሓንቲ ጓል ገጠር ከኣ ንእሽተን ዕድመይ ወሲኹ ውጥጥ እንትብል፣ ዘሎ ስራሕቲ ናይ ገዛ ኾነ ካልኦት ኣብ ናይ ማሕረስ ስራሕቲ ዝስርሑ ከም ምጉልጓል፣ ምጽሓይን ካልኦት ስራሕትን እናሰራሕኩ እየ ዓብየ። ብህፃንነተይ ብጣዕሚ እየ ንቕሕቲ ነይረ። ንዝተባሃልክዎ ነገር ብቕልጡፍ ሒዘ ብዘይ ምዝንጋዕ እየ ዝሰርሕ። በዚ ፈጣንነተይ ከኣ ብወለደይ ክፍቶ ገይሩኒ እዩ። መቸም ከኣ ወዲ ገጠር ኮይንካ ዋላ መሊኡ ዝፈስስ ሃፍትን ጥሪትን ይሃልኻ፣ መኒንካ ዝወፅእ ነገር ግና የለን። ንሕና እውን መሬትና ልሙዕ ኮይኑ ብዙሕ ኮናትል ኣእኻል ናብ ቀፎና ዋላ እንተእተና፣ ብዙሓት እንስሳታት እንተሃለውና ግና ኸኣ ዓመት በዓል እንተዘይኮይኑ ካሊእ መዓልቲ ከም ልብና ኣይንበልዕን ኣይንሰትን። ኣነ እውን ከም ሰበይ ንዝተዋሃበኒ ነገር ተቐቢለ እናሃለኹ ዕድመይ ንትምህርቲ እንተኣክል ካብ ከባቢና ኣብ ዝርከብ ቤት ትምህርቲ ኣተኹ። ግና ኸኣ ዝኸደሉ ግዘ ውሑድ እዩ ነይሩ። ሓደ መዓልቲ ጻህያይ፣ ሓደ መዓልቲ እንስሳ ምሕላው እናበልኩ እተን ዝመሓረለን መዓልቲ ብጣዕሚ እየን ውሑዳት። ከምዚ ኢልካ እናተመሃርካ ግና ምቕጻል ስለ ዘየለ፣ 10ይ ክፍሊ ምስ በጻሕኩ ነጥቢ ክመጸለይ ስለ ዘይከኣለ ትምህርቲ ገደፍክዎ። ኣብ ከባቢና ካብ ዘለዋ ኣዋልድ ኣነ ብመልክዕ ዝሓሽኩ ስለ ዝኾንኩ ብብዙሓት ኣወዳት ተጠላብነት እናሕደርኩ ብዙሓት ኣወዳት ሽማግለ ይልእኹ። ወለደይ ግና ነቶም ዝመጹ ሕቶታት እናነጸጉ ጸንሑ። ሓደ ክልተ እናበልኩ ዕድመይ እናደፍአ መጸ። ጎራዙ ዓድና ኩለን ኣብ ዓሰርተታት ዘሎ ዕድመ ማለት ክሳብ 18 ዘሎ ዕድሚአን እየን ተመርኤን። ኣነ ግና 18 ሓሊፉንስ ዕድመይ ኣመና ክዓቢ ጀመርኩ። በዚ ምኽንያት እውን ኣብ ዓድና ብዙሓት ዘረባታት ክዝረብ ጀመረ። ብባህሊ ናይ ገጠር ሓደ ኣበሃህላ ኣሎ፣ ሓሊፍዋ ዝብል ዘረባ። ከይተመርዓኹ 18 ሓሊፈ 20 ገለን ምስ መለአኒ ኣብ ዓድና ፍንፍንቲ እናበሉ ዝኾነ ጸገም ከም ዘለኒ ክሓምዩንን ንዘርእና ክጸርፉን ይሰምዕ። ሓደ መዓልቲ ኣብ ጻህያይ ውዒለ ምሸታ ምሸቱ ምስ ንእሽተን ሓወይ ነተን እንስሳ ማይ ኣስቲና ናብ ገዛ እንትንምለስ ኣብ ገዛ ወላዲተይ ቡን ቀራሪባ፣ ኣቦይ እውን ኣብቲ መደብ ኮፍ ኢሉ ቆሎ ምሽሓሪ እናቖርጠመ ጸኒሑኒ። ኣነ እውን ፍሽኽሽኽ እናበልኩ ከመይ ውዒልኩም ኢለ ኣተኹ። እትው ኢለ ናይ ኣቦይ ብርኪ ስዒመ ምስኡ ኣብቲ መደብ ኮፍ በልኩ እሞ ካብቲ ቆሎ ምሽሓሪ ዕኹት ኣቢለ ምቑርጣም ጀመርኩ። ቅድሚ ቡን ምፍልሑ እውን ድራር ክንበልዕ ተባሂሉ ኣነ ካብቲ ቤት መቑሎ እንጀራ ብቕርጫት ገይረ ሒዘ መጻኹ። ኣደይ ከኣ ብቐይሕ ሓመድ ዓድና ካብ ዝተሰርሐ ጻሕሊ ዝሰርሐቶ ጸብሒ ሒዛ ብምምጻእ ናብቲ ልዕሊ እንጀራ ጸበሐቶ። ኣቦይ ባሪኹልና እውን ድራርና በላዕና። ድራር ተበሊዑ መኣዲ ምስ ተለዓለ ኣነ ናብቲ ቡን ዝተቐረበሉ ኸይደ ኮፍ ብምባል ነቲ ናብቲ ቡን ዝተቐረበሉ ቦታ ኸይደ ቡነይ ከፍልሕ ይጅምር። ኣብዚ መንጎ እናፍላሕክዎ እናሃለኹ ኣቦይ ዕህ ኢሉ ድምፂ ኣስምዐ እሞ ዛጓለይ ክብል ድምፁ ጀመረ። ኣነ እውን ግልጽ ኢለ እንትርእዮ ቅድሚ ሕዚ ተዛሪቡንን ኣልዒሉለይን ዘይፈልጥ ሓሳብ ኣልዐለለይ። እቲ ዘልዐለለይ ብዛዕባ ሓዳር ምግባር ዝብል እዩ ነይሩ። ዕድመ ጓል ኣንስተይቲ ከም ብዋዛ ዋዛ ሓሊፉ፣ ዕድመ ጓል ኣንስተይቲ ከም ብዋዛ ዋዛ ሓላፊ ስለ ዝኾነ ዕድመይ ከይደፋእኹ ተመርዕየ ሓዳር ክምስርት ከም ዘለኒ ኣቦይ ነገረኒ። ኣነ ኸኣ ክሳብ ሕዚ ዝጠመትክዎ ወዲ ዓድና ከም ዘየለ እንትነግሮ፣ ንሱ ግን ኣብዚ ወዲ ዝተወለደ ግና ኸኣ ብስራሕ ምኽንያት ኣብ ስዑድ ዓረብ ዝነብር ሓደ ወዲ ሕዚ ንዕረፍቲ መጺኡ ንዓይ ንሓዳር ከም ዝጠየቐንን ኣቦይ ከኣ እሺ ኢሉ ከም ዝፈቐደሉን ነገረኒ። ኣነ ኸኣ ኣቦይ ምስ ተዛረበኒ ምንም ክብል ኣይከኣልኩን። ምኽንያቱ ኣቦይ እንተወሲኑ መምለሲ ከም ዘይብሉ ስለ ዝፈልጥ፣ ተዛረብኩ ኣይተዛረብኩ ዘምጽኦ ለውጢ ኣይነበረንን። መርዓ እውን ኣብ ቀረባ መዓልቲ ስለ ዝኾነ ነብሰይ ከየጎሳቕል ምንም ዓይነት ስራሕ ከይሰርሕ ነገረኒ። ኣቦይ ብዛዕባ መርዓ ዝብል ኣልዒሉለይ ስለ ዘይፈልጥ፣ ከምዘን ናይዘን ካልኦት ብቤተሰብ ዝመጸ ኣይምርዖን ማለት እዩ እናበልኩ ይሓስብ ነይረ እየ። ግና ኸኣ ማንተለስያ ዘሊላ ዘሊላ ናብ መሬታ ከም ዝበሃል፣ ግዘ ኸይዱ ዝተረፈኒ መሲሉኒ እምበር፣ እንሆ መጽያ ንዘምጸለይ ክምርዖ ይዳሎ ኣለኹ። ኣነ ኸኣ ኣቦይ ክትምርዓዊ ኢኺ ምስ በለኒ፣ ዝጸገመኒ ነገር ምምርዓወይ ዘይኮነስ፣ እቲ ዝምርዐዎ ወዲ ብዕድመ ካባይ ብጣዕሚ ዝዓበየ ብምንባሩ እዩ። ኣነ ልዕሊ 20 ገለን ዓመተይ፣ ንሱ ኸኣ ወዲ 35 ዓመት እዩ ነይሩ። ግን ዘይተርፈካስያ ጋሻስ ኣጥቢቕካ ስዓሞ ከም ዝበሃል፣ ነቲ ኣቦይ ዘምጽአለይ ንምልማድ ኣጥቢቐ ጀመርኩ። እቲ ወዲ ሃፍታም እዩ። ኣቦይ ዝተቐበለሉ ምኽንያት እውን ነዚ እዩ ዝመስል። መርዓ ኣኺሉ እውን ኣብቲ ዓዲ ተራእዩ ብዘይፈልጥ መንገዲ ብድሙቕ መርዓና ሓለፈ። መርዓና ምስ ሓለፈ ኣብ ዓደይ ጸናሕናን ኣብ ሰሙን ናብ መቐለ ኸድና። ኣብኡ ተኻሪዎ ናብ ዝነበረ ገዛ እውን ኣእተወኒ። ከምቲ ዝበልኩኹም እቲ ወዲ ዕድሚኡ ዕብይ ኢሉ እምበር ኩሉ ነገሩ ደስ እዩ ዝብለካ፣ ትሕትና ዘለዎ ሰብ እዩ። ካብ ኩሉ ንላዕሊ ኸኣ ንዓይ ብጣዕሚ እዩ ዝሓልየለይን ዝከናኸነንን። በዚ ዝተለዓለ እውን ከኣ ኣነ ንእኡ ክፈትዎን ከፍቅሮን ጀመርኩ። ከቢድ ዝኾነ ናብራ ከተማ እውን ሳልኡ ኣብ ሓጺር ግዘ ክላመዶን ክመሳሰሎን ከኣልኩ። ብሓደ ጎኑ ክሪኦ ከለኹ ነዚ ወዲ ምምርዓወይ ጽቡቕ እዩ ይብል። ምኽንያቱ ኸኣ ኩለን መሓዝተይ ተመርዕየን ኣብ ገጠር እየን ሓመደን ዝሪኣ ኣለዋ። ብፍላይ ሓደ ቆልዓ እንተወሊደን ብሓደ ግዘ እየን ነብሰን ዝድርብያ። ኣነ ግን ምስ ተመርዓኹ ናብ ከተማ ኣትየ ዕረፍቲ እየ ረኺበ። እዚ በዓል ገዛይ ስርሑ ኣብ ስዑድ ዓረብ ብምዃኑ ምስ ተመርዓና ንሓደ ዓመት ጥራሕ እዩ ምሳይ ጸኒሑ። ኣብዚ ሓደ ዓመት እውን ጽቡቕ ተቐራሪብና ተላሚድና ኢና ነይርና። ግን ከኣ ንሱ ክኸይድ ግድን ስለ ዝኾነ ኣብ ሓጺር ግዘ ከም ዝምለስ ነጊሩኒ ኸደ። ንሱ ምስ ከደ እቲ ገዛ ጽልምት እዩ ኢሉኒ። ለካ ዝለመድካዮ ሰብ ክፍለየካ እንከሎስ ብጣዕሚ እዩ ከቢድ። ሰብ ካብ ጎነይ ተፈልዩኒ ግዲ ዘይፈልጥ ኮይኑስ እዚ ስምዒት ኣይፈልጦ ነይረ። ምስ ተመርዓኹ ናፍቖት ስድራ ዋላ እንተነበረኒ ንሱ ስለ ዝነበረ ግና ጎደሎነተይ እናመልአ እዩ ጸኒሑ። ሕዚ ግና ንባዕሉ ኸይዱ ንበይነይ ገዲፉኒ። ንሱ ዋላ ይኺድ እምበር መዓልቲ መዓልቲ እዩ ዝድውለለይ። እንትድውለለይ እውን ንብዙሕ ዝበለ ሰዓታት ኢና እነዕልል። ኣብቲ ኣነ ዘለኹሉ መረባ ውሽጢ ሓንቲ ኸማይ ንበይና እትነብር ጓል ኣንስተይቲ ኣላ። መቸም ከኣ ክልተ ሓደ ዓይነት መሳኒቲ እንድዮም። ኣነን ንሳን እውን በይንና ስለ ዝኾንና ጽቡቕ ቅርርብ ፈጢርና ብሓደ ግዘና ነሕልፍ። ቡና እናሰተና ነናይ ልብና እናዕለልና ናይ ልቢ መሓዙት ኮይና። ንሳ ብሞያኣ ነርስ ስለ ዝኾነት ኣብ መቐለ ዝርከብ ሓደ ናይ ግሊ ሆስፒታል እያ እትሰርሕ። ኣነ ግና ስራሕ የብለይን። በዓል ገዛይ ብዝልእኸለይ ገንዘብ እየ ዝመሓደርን ህይወተይ ዝመርሕን። በዓል ገዛይ ስራሕ ግዲ ጻዕጺዕዎ ቀልጢፈ ክመጽእ እየ ኢሉኒ ዋላ እንተነበረ፣ ሎሚ ግን ንምምጻእ ዘንጊዑኒ። ብሎሚ ጽባሕ ከይመጸ 5 ዓመት እንትኾኖ ኣነ ክስምዐኒ ጀመረ። ምኽንያቱ ዕድመይ እናደፍዐ ብዝኸደ ቁጽሪ ብዙሕ ከተሓሳስበኒ ጀመረ። ንሱ ክኸይድ እንተሎ ኣጋጣሚ ኮይኑ ኣይጠነስኩን። እዚ ድማ ናይ ፈጣሪ ስራሕ እዩ ነይሩ። ኣነ ኸኣ ኣብ ህይወተይ ብጣዕሚ ዝሃርፎን ዝደልዮን ነገር ኣሎ። ንሱ እውን ኣነ ውላድ ብጣዕሚ እየ ዝሃርፍ። ኩሉ መዓልቲ ክድውለለይ እንተሎ እውን ንሱ እውን ዕድሚኡ ይደፍእ ከም ዘሎ፣ ኣነ እውን ዕድመይ ይኸድ ስለ ዘሎ ንዘርእና ዝትክእ ውላድ ክንወልድ ከም ዝግብአና ቀልጢፉ ንኽመጽእ ኩሉ ሻብ እየ ዝነግሮ። እንተ ንሱ ግና እሺ እሺ እናበለ ክሳብ ሕዚ 5 ዓመቱ ክመጽእ ኣይከኣለን። ኣነ እውን በዚ ነገር ተስፋ ክቆርጽ ጀመርኩ። ክመጽእ እዩ እናበልኩ ንእኡ ምጽባይ ዕድመ ምቅጻል ኮይኑ ተሰሚዑኒ። በዚ እውን ደገ ደገ ምባል ይጅምር። መብዛሕትኡ ግዘ በይነይ ምዃን ስለ ዝፈቱ ኣብ ሓደ ዓብዪ ናይ ህዝቢ መናፈሻ ኸይደ ኮፍ ኢለ ግዜ ምሕላፍ ጀመርኩ። ብኸምዚ እንትቕጽል ሓደ መዓልቲ ኣብቲ መናፈሻ ኮፍ ኢለ እናሃለኹ ሓደ ምልኩዕ ወዲ ተባዕታይ መጺኡ ስልኪ ንኸድውሎ ይሓተኒ እሞ ኣነ ኸኣ ባላንስ የብላን ኢለ ካሊእ ቃል ከይወሰኽኩ ይዓጽዎ። እንተ ንሱ ግና ሞባይሉ ምስ ሰብ ስለ ዝገደፋ ከም ዝኾነን መሊሱ ኸኣ ንዛ ስልከይ ቅርሺ መሊኡ ክድውል ከም ዝደለየ ነጊሩ ነታ ሞባይለይ ካርድ መሊኡ ክድውል ከኣለ። ደዊሉ ዘድልዮ ነገር ምስ ተዛረበ ኣመስጊኑኒ ኸደ። ንምሸቱ ግና ኣብ ገዛ ኮይነ ምስታ መሓዘይ ቡና እናሰተና ስልከይ ጸውዐት። በዓል ገዛይ እዩ ዝኾን ኢለ እንትርእዮ በዓል ገዛይ ዘይኮነስ ዘይፈልጦ ስልኪ እዩ ነይሩ። ኣልዒለ ሄሎ እንትብል ናይ ሓደ ወዲ ድምፂ ሰማዕኹ። ድሕሪ ሰላምታ መን ምዃኑ እንትሓቶ እቲ ቀትሪ ዘደወልክዎ ወዲ ከም ዝኾነ ነገረኒ እሞ እናገረመኒ ኣዕለልና። ድሕሪ እዛ መዓልቲ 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 እዩ ዝድውለለይ። ኣነ እውን እናፈተኽዎ ኸድኩ። ብኣካል ምርኻብ ጀሚርና። ካብ ምሕዝነት ናብ ሕውነት፣ ካብ ሕውነት ከኣ ናብ ፍቕሪ ሰጊርና። ከይተረድአና ፍቕራዊ ርክብ ጀመርና። ኣነ በዓል ገዛይ ክመጽእ እዩ እናበልኩ ኣብ ዝሞተ ተስፋ ክጸንሕ ስለ ዘይደለኹ እየ ነቲ ፍቕራዊ ርክብ ዝተቐበልክዎ። ፍቕርና ካብ መጠን ንላዕሊ እንትኸድ ግና ኣብ መንጎኡ ኣነ ጠነስኩ። ብምጥናሰይ ክልተ ዓይነት ስምዒት እዩ ተሰሚዑኒ። ሓደ ህርፋን ስለ ዝነበረኒ ሓጎስ፣ እቲ ካልኣይ ከኣ ፍርሒ ተሰሚዑኒ። ወለደይ ይኹን በዓል ገዛይ ነዚ እንተ ደኣ ሰሚዖም ኩሎም ከም ዝሓርቁን ገጾም ከም ዝቕይሩለይን ብጣዕሚ ፈለጥኩ። ከውርዶ እናሓሰብኩ ሓደ መዓልቲ ኣብ ደገ ውዒለ እንትምለስ ኣብ ገዛ በዓል ገዛይ መጺኡ ጸንሐኒ። ብጣዕሚ እየ ደንጊጸ። እዚ ኩሉ ዓመታት ዝጽበዮ ዝነበርኩ በዓል ገዛይ ሕዚ ኣብ ሕማቕ ሰዓት መጺኡ። ብኸመይ እዚ ክኸውን ይኽእል? እንድዒ ከውርዶ ግዘ እንትጽበ ሓደ መዓልቲ እቲ ናይ ሎሚ ኣፍቃሪየይ ዝነበረ ብስልኪ ገይሩ ነቲ ቆልዓ ንኸየውርዶን ንኽወልዶን እንተዘይኮይኑ ንሰብኣዩ ኩሉ ነገር ከም ዝነግሮን ኣፈራርሐኒ። እስከ ነዚ ርኢኹም ምኽርኹም ሃቡኒ። እንተወሊደዮ ህይወተይ ክበላሾ እዩ። ወለደይ ብኣይ ሓዚኖም ኣብቲ ዓዲ ክዋረዱ እዮም። እንተውረድክዎ ኸኣ እቲ ዘጥነሰኒ ንበዓል ገዛይ ከም ዝነግሮ የፈራርሐኒ ኣሎ እሞ እንታይ እንተገበርኩ ይሓይሽ? ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትስነፉ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ